ሰላም ሰላም ብሩኻት፣ ከመይ ውዒልኩም? ከመይ ኣምሲኹም? እግዚኣብሔር ሰናይ እዩ፣ ምሕረቱ ድማ ንዘለኣለም ይነብር እዩ እሞ ንኣምላኽ ክብሪ ይኹኖ። እምበኣር ክርስቶስ ኣብ ብሉይ ኪዳን፣ ክርስቶስ ኣብ ሓድሽ ኪዳን ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። መጀመርያ ግን ክርስቶስ ኣብ ብሉይ ኪዳን ክንርኢ ኢና። መጽሓፍ ቅዱስ ኣብ ክልተ እዩ ዝኽፈል፣ ሓድሽ ኪዳን፣ ብሉይ ኪዳን። መጀመርያ ብሉይ ኪዳን ነይሩ፣ ደሓር ነቲ ዝጸንሐ እግዚኣብሔር ኣትይዎ ዝነበረ ኪዳን ኣብ ቀዳማይ ኪዳን ብሓድሽ ስለ ዝተክኦ፣ እቲ ቀዳማይ ኪዳን ብሉይ ኪዳን ተባሂሉ፣ እቲ ካልኣይ ኪዳን ድማ ሓድሽ ኪዳን ተባሂሉ። እቲ ቀዳማይ ኪዳን ብደም እንስሳ፣ ብደም ንጹህ ኣበር ዘይብሉ በጊዕ ወይ ገንሸል ዝቖመ፣ ካብ ዘጸኣት 12 ጀሚሩ ዘሎ እዩ፣ ንደቂ እስራኤል ዝኣተወሎም ብሙሴ ዝተዋህበ። እቲ ካልኣይ ግን ብክርስቶስ ብደሙ ዝቖመ ሓድሽ ኪዳን እዩ እሞ፣ ክርስቶስ ኣብ ብሉይ ኪዳን ኣሎ ድዩ? ብሉይ ኪዳን መጻሕፍቲ 39 እዮም እሞ፣ ካብዞም 39 ከነንብብ ከለና ኣብኡ ክርስቶስ ተጻሒፉ ድዩ? ብዙሓት ኣለዉ፣ ካብ 39 ይበዝሕ ዝብሉ። ብዘየገድስ ቁጽሩ ኣብቲ ተጻሒፉ ዘሎ እተቐበልካዮ እንቕበሎ ክርስቶስ ዲና ንርኢ? ክርስቶስ ኣብ ብሉይ ኪዳን ብዝብል ኣርእስቲ ካብ ቃል ኣምላኽ ክንርኢ ኢና። በብኽፋል ጌርና ክንርኢ ኢና። ቀዳማይ ክፋል፣ ካልኣይ ክፋል፣ ሳልሳይ ክፋል እናበልና ክንከይድ ኢና። እግዚኣብሔር ክዛረበና እሞ ንጸሊ። ክፍሊ ንባባትና ኣብ ወንጌል ሉቃስ ምዕራፍ 24፣ ኣብ ወንጌል ዮሃንስ ምዕራፍ 5፣ ኣብ ቆሎሴ፣ መልእኽቲ ጳውሎስ ናብ ሰብ ቆሎሴ ምዕራፍ 2፣ ኣብ ዕብራውያን ምዕራፍ 1 ከነንብብ ኢና። ክደግሞ እየ። ሉቃስ 24፣ ዮሃንስ 5፣ ቆሎሴ 2፣ እንደገና ዕብራውያን ምዕራፍ 1። እቲ ግዜ ንኣምላኽ ንሃቦ እሞ ክምህረና ንጸሊ። ቅዱስ ኣቦ፣ ነመስግነካ፣ ክብሪ ድማ ንህበካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ካብ ምብራቕ ፀሓይ ክሳዕ ምዕራባ እቲ ብሩኽ ሽምካ ልዕል ይበል። እግዚኣብሔር ኣቦ፣ ኩሉ ብርቂ ክሰግደልካ፣ ኩሉ ልሳን ድማ የሱስ ኣብ ሰማይ፣ ኣብ ምድሪ፣ ኣብ ትሕቲ ምድሪ ጎይታ ምዃኑ ምእንቲ ክእመን እዩ። ንወድኻ ካብ ሰማይ ናብ ምድሪ ስጋ ለቢሱ ክሳዕ መስቀል ተኣዚዙ ንዓና ድሒኑ፣ ኩሉ ኣብ ሲኦል፣ ኣብ ልዕሊ ምድሪ፣ ኣብ ሰማያት ዘሎ ብክርስቶስ ክንብርከኽ ነዚ ኢኻ ንወድኻ ንኽብርኻ ልኢኽካዮ እሞ፣ ጎይታ፣ ብቓልካ ክትዛረበና እጽሊ ኣለኹ። ኩሉ ብርኪ ዘለዎ ንዓኻ ይስገድ፣ ይግብኣካ ስለ ዝኾነ። ካብ ዘለኣለም ንዘለኣለም ስምካ ይባረኽ፣ ብኢየሱስ ክርስቶስ ስም፣ ኣሜን። እምበኣር ብወንጌል ዮሃንስ ምዕራፍ 5 ክጅምር እየ እሞ፣ ጎይታ የሱስ ክርስቶስ ነቶም ኣብ ብሉይ ኪዳን ዘለዉ ኣይሁድ፣ መጽሓፍ ቅዱስ ብሉይ ኪዳን ዝምርምሩ፣ ኣብቲ ብዘመን ስግኡ ከሎ ኣብ ምድሪ እስራኤል እናተመላለሰ ለይትን መዓልትን ቅኒን እናበሉ ነተን ጽሑፋት ዘንብብወን ዝነበሩ ንዓኣቶም እንታይ ኢልዎም? እግዚኣብሔር ተመስገን ይኹን። ከነንብቦ ኢና። ምዕራፍ 5 ወንጌል ዮሃንስ ካብ ቁጽሪ 30 ክሳዕ መወዳእታ እንተንቢብኩሞ እቲ ሓሳብ ክትረኽብዎ ትኽእሉ ኢኹም። ከምዚ ይብል፣ ካብ ርእሰይ ገለ ክገብር ኣይክእልን፣ ፍቓድ እቲ ዝለኣኸኒ እምበር ፍቓደይ ኣይደልን እየ እሞ፣ ኣነ ከምቲ ዝሰማዕክዎ እየ ዝፈርድ። ፍርደይ ከኣ ቅኑዕ እዩ። ኣነ ብዛዕባ ርእሰይ ባዕለይ እንተመስከርኩ፣ ምስክረይ ሓቂ ኣይኮነን፣ ኣይከውንን እዩ። ንኣይ ዝምስክረለይሲ ካልእ ኣሎ። እቲ ንሱ ብዛዕባይ ዝምስክሮ ምስክር ከዓ ሓቂ ምዃኑ እፈልጥ ኣለኹ። ቀዳማይ ንክርስቶስ ዝምስክረሉ እግዚኣብሔር ኣቦ እዩ። ካልኣይ ንስኻትኩም ናብ ዮሃንስ ለኣኽኩም፣ ንሱ ከዓ ንሓቂ መስከረ። እዚ ግና ንስኻትኩም ምእንቲ ክድሕኑ እብል ኣለኹ እምበር ኣነስ ምስክር ሰብ ዝቕበል ኣይኮንኩን ኢሉ። ዮሃንስ መጥምቕ ከዓ መስኪሩ። ምስክር ሰብ እኳ ዘይቅበል እንተኾነ ጎይታ የሱስ ንሱ ዝነድድን ዘብርህን መብራህቲ ነበረ። ንስኻትኩም ከዓ በቲ ብርሃኑ ቁሩብ ግዜ ባህ ክብለኩም ደሊኹም። ግናኸ እቲ ኣቦይ ክፍጽሞ ኢሉ ዝሃበኒ ግብሪ፣ እዚ ኣነ ዝገብሮ ዘለኹ ግብሪ፣ ንሱ ኣቦይ ከም ዝለኣኸኒ ብዛዕባ ይምስክር እዩ እሞ ኣነ ካብ ምስክር ዮሃንስ ዝዓቢ ምስክር ኣሎኒ። እቲ ዝለኣኸኒ ኣቦይ ከዓ ንሱ ባዕሉ ብዛዕባይ መስከረ። ኣበይ? ኣብቲ ዮርዳኖስ ክጥመቕ ከሎ እዚ ብኡ ዝሰመርኩ ፍትው ወደይ እዩ ኢሉ ንዕኡ ከዓ ስምዕዎ። ኣብ ሳልሳይ ምዕራፍ ወንጌል ማቴዎስ ብኡ ዝሰመርኩ ፍትው ወደይ እዩ ኢሉ። ኣብ ምዕራፍ 17 ግና ንዮሃንስን ንጴጥሮስን ንያዕቆብን ሒዙ ናብ ኸረን ታቦር፣ ኣብቲ ኸረን ምልዋጥ ምስ ደየበ ግና ደመና መጺኡ። ኣብ ውሽጢ እቲ ደመና ክብሩ ገሊጹ ክርስቶስ። ኣምላኽ ከዓ ብኽብሪ መጺኡ። ኣብ ቅድሚ ዓይኖም ተለዊጡ ጎይታ የሱስ። ካብቲ ደመና ድምፂ ሰሚዖም ሽዑ ብኡ ዝሰመርኩ ፍትው ወደይ እዚ እዩ፣ ንዕኡ ስምዕዎ። ምስ ሙሴ፣ ምስ ኤልያስ ኣይትስርዕዎ፣ ንሱ ፍሉይ ወደይ እዩ፣ ንዕኡ ስምዕዎ። እምበኣር ሙሴን ነቢያትን ክሳዕ ሕጂ ገልጊሎም እዮም። መወዳእታ ንሱ እዩ ዝዛረበኩም፣ ንዕኡ ስምዕዎ። እዚ ኣብ ዕብራውያን ምዕራፍ 1 ቁፅሪ 1ን 2ን ከነንብቦ ኢና። ከም ዝበለ ኣቦ ይምስክረለይ፣ ድምፁ ግን ኣይሰማዕኩምን፣ ምስሉ እውን ኣይረአኹምን። ምክንያቱ እግዚኣብሔር መንፈስ እዩ፣ ኣይረአን። በቲ ንሱ ዝለኣኾ ኣይኣመንኩምን እሞ ቃሉ እውን ኣይሓደረኩምን። ናይ ዘለኣለም ህይወት ኢሉ ሽዑ በተን ጽሑፋት እትረኽቡ እናመሰለኩምሲ ትምርምርዎን ኣለኹም፣ ንሳተይ ከዓ ብዛዕባ እየን ዝምስክራ። መበል ሳልሳይ ምስክር፣ ቀዳማይ ኣቦ፣ ካልኣይ ዮሃንስ መጥምቕ፣ ሳልሳይ ጽሑፋት። እሞ እዚ ዘንብብዎ ዘለዉ እዚኣቶም ኣይሁድ ሓድሽ ኪዳን ኣይተጻሕፈን ሽዑ፣ ብሉይ ኪዳን እዮም ዘንብቡ ዘለዉ። እምበኣር እቲ ብሉይ ኪዳን ተንብብዎ ዘለኹም ኣብ ሉቃስ ከነንብቦ ኢና፣ ኣብ ሰለስተ ዝኽፈል፣ ሕግን ነቢያትን መዝሙራትን። ሕጊ ሙሴ እቶም ሓሙሽተ መጽሓፍቲ ዝጸሓፎም፣ ኦሪት ዘፍጥረት፣ ኦሪት ዘጸኣት፣ ኦሪት ዘሁልቅ፣ ኦሪት ዘጸኣት፣ ኦሪት ዘለዋውያን፣ ኦሪት ዘሁልቅ፣ ኦሪት ዘዳግም፣ ሓሙሽተ ናይ ሕጊ መጽሓፍቲ ሙሴ ተባሂሎም ይጽውዑ፣ ሕጊ ተባሂሎም ይጽውዑ፣ ሕጊ ሙሴ ከዓ ተባሂሎም ብሓንሳእ ከዓ ተጠርኒፎም ይጽውዑ። ሕጊ፣ እቲ ሕጊ ክብል ከሎ ነቶም ሓሙሽተ መጽሓፍቲ ብጠቕላልኡ እቲ ናይ ብሉይ ኪዳን መጽሓፍ ከዓ ሕጊ ኢሉ ይጽውዖ እዩ። እቲ ሕጊ ተባሂሉ ይጽዋዕ እዩ። ሙሴ እንተኢሉ ድማ ንዕኡ ማለት እዩ። ሕጊ ሙሴ እንተኢሉ ድማ ንሱ እዩ። እምበኣር ንሳተን ከዓ ብዛዕባ እየን ዝምስክራ። ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም። ኣነ ውዳሴ ሰብ ኣይቅበልን እየ። ፍቕሪ ኣምላኽ ከም ዘይብልኩም ግና ፈልጠኩም ኣለኹ። ንምንታይ ደኣ ምርምርዎ ኣለዉ ነቲ ጽሑፋት ፍቕሪ ኣምላኽ እንተ ደኣ ዘይብሎም ኮይኖም? ንጥቕሞም፣ ንረብሐኦም፣ ብኡ እንጌራ ስለ ዝበልዑ፣ መጠቀሚ ስለ ዝገብርዎ። ከመይ ጌርካ ከምኡ ትብል ትህሎ ትኸውን። ምእንቲ ረብሐኦም ከም ዝጥቀምሉ ኣብ ቀዳማይ ጢሞቴዎስ ምዕራፍ 6 ተጻሒፉ ኣሎ። መገባብሮ ረብሓ፣ ኣምልኾ መገባብሮ ረብሓ እዩ ዝመስሎም ኢሉ ኣሎ። ነተን ጽሑፋት መጠቀሚ፣ ኣብ ሉቃስ 16 እቶም ገንዘብ ዝፈትዉ ዝነበሩ ፈሪሳውያን ከዓ የላግፅሉ ነበሩ እዩ። ኣብ ማቴዎስ 23 ቤት መበለታት ይውሕጡ፣ መምሃራን ክበሃሉ ከዓ ይፈትዉ፣ ዘፈር ክዳውንቶም የንውሑ፣ ኣብ ዕዳጋ ሰብ ክሳለሞም ይደልዩ፣ መምሃራን ክበሃሉ ከዓ ይፈትዉ፣ ኣብ ኣውራ መቐመጢ ከዓ ይቕመጡ። በፃብዖም እኳ ዘይትንክይዎ ከቢድ ጾር ኣብ ሰብ የሰክሙ ዝበሎም እዮም። ስለዚ ፍቕሪ ኣምላኽ ኣይኮነን ዘለዎ። ኣነ ውዳሴ ሰብ ኣይቅበልን እየ፣ ፍቕሪ ኣምላኽ ከም ዘይብልኩም ግና እፈልጥ ኣለኹ። ህይወት ምእንቲ ክትረኽቡ ናባይ ኣይትመፁን ኢኹም። ንሳተን ብዛዕባ እየን ዝምስክራ፣ ናባይ እየን ዘመልክታኹም ዘለዋ። ብዛዕባ እዩ ዝዛረብ ብሉይ ኪዳን ብምሉኡ። ስለዚ ንዓይ ክትረኽቡ ንሮ በቲ ፅሑፍ ክኢልኩም ናባይ እሞ ክትመፁ፣ ድሓር ህይወት ክህበኩም። ህይወት ምስ እያ ዘላ። ምክንያቱ ኣብ ቁፅሪ 27 26 ድይብ እንተ ደኣ ኢልና ኣብዚ ሓምሻይ ምዕራፍ እብል ኣለኹ። ቁፅሪ 24 ክሳብ 26 እንታይ ድኢሉ? እቲ ንቓለይ ዝሰምዖን በቲ ዝለኣኸኒ ዝኣምንን ናይ ዘለኣለም ህይወት፣ ዘለኣለም ህይወት ኣላቶ። ንሱ ካብ ሞት ናብ ህይወት እምበር ናብ ፍርዲ ከም ዘይበፅሕ ብሓቂ ብሓቂ እብለኩም ኣለኹ። እቶም ምዉታት ብምንታይ ዝሞቱ? ብስጋ ኣይኮነን፣ ብመንፈስ። ሰብ ካብ ኣዳም ዝተወልደ ዘበለ ብመንፈሱ ምዉት እዩ፣ ብሓጢኣት ስለ ዝውለድ። ካብ ስጋ ተወልደ ስጋ እዩ ኢልዎ ንኒቆዲሞስ ኣብ ምዕራፍ 3 ኣብዚ ወንጌል ዮሃንስ። ካብ መንፈስ ተወልደ ከዓ መንፈስ እዩ። ካብ ላዕሊ ክትውለድ ናይ ግዲ እዩ። መን እዩ እቲ ላዕሊ? እግዚኣብሔር። ብምንታይ? ብመንፈስ ቅዱስ፣ ብቓሉ፣ ብወንጌል። ፍቕሪ ኣምላኽ ከም ዘይብልኩም ግና ፈልጥ ኣሎ። ኖ፣ ኖ፣ ይቕሬታ፣ 25። እቶም ምዉታት ድምፂ ወዲ ኣምላኽ ዝሰምዑላ ሰዓት ትመፅእ፣ ንሳ ከዓ ሕጂ ኢሉ። ስለዚ ነቶም ኣብ ቅድሚኡ ዘለዉ ዝዛረቦም ኣለዉ፣ ብህይወት ዘለዉ፣ መንፈሶም ግና ዝሞተ። መን እዩ ንመንፈስና ህያው ዝገብሮ? እግዚኣብሔር። ብመን? ብክርስቶስ ገይሩ። ከመይ ጌርካ ከምኡ ትብል? ትህሉ ትኸውን፣ ትህሉ ትኾኒ ይብል ኣሎ ብኡ። እቶም ዝሰምዕዎ ድማ ህያዋን ክኾኑ እዮም። መን? እቶም ምዉታት። እሞ ንምዉታት ዝዛረብ ኣምላኽ እዩ ህያው ዝገብር። ንምዉት ሰብ ተዛሪብዎ ህያው ክገብሮ ኣይክእልን እዩ። ድምፂ እግዚኣብሔር ግና ነቲ ምዋት መንፈስና የባራብሮ፣ ህያው ይገብሮ። እግዚኣብሔር ተመስገን ይኹን። እቶም ዝሰምዕዎ ድማ ህያዋን ክኾኑ እዮም ኢለ ብሓቂ ብሓቂ እብለኩም ኣለኹ። ነቦ ኢሉ ሽዑ፣ ስምዑ፣ ቁፅሪ 26፣ ብርእሱ፣ ስምዑዋ፣ ህይወት ከም ዘላቶ ንወዱ እውን ከምኡ ብርእሱ ክትህልዎ ህይወት ሃቦ። ወዲ ሰብ እዩ እሞ ክፈርድ ከዓ ስልጣን ሃቦ። እምበኣር ህይወት ክንቅበል፣ እታ ህይወት ልኢኹ ናባና ብመን? ብወዱ። ስለዚ ወዱ እንተ ደኣ ህይወት ሂቡካ ኢኻ ህይወት ትቕበል። በተን ፅሑፋት ብምንም ዓይነት ህይወት ክትረክብ ኣይትኽእልን ኢኻ። ንሳተን ይሕብራኻ። መን? ንሓደ እየን ዝሕብራ፣ ንብዙሓት ኣይኮኑን። ንሓደ እቲ ዘድሊ ሓደ ጥራይ ኢልዋ ንማርያም፣ ሓብቲ ማርታ። ወንጌል ሉቃስ ምዕራፍ 10 ካብ 38 ክሳዕ መወዳእታ ኣንብቦ። ማርታ፣ ማርታ፣ ብብዙሕ ነገር ትጭንቕን ትጉሂን ኣለኺ፣ እቲ ዘድሊ ግና ሓደ እዩ። ማርያም ካብኣ ዘይውሰድ ግደ ሓርያ ኣላ። ኣብ እግሩ ኮፍ ኢላ ቃሉ ስለ ትሰምዕ ዝነበረ። ኣብ መንጎ ኣምላኽን ሰብን ሓደ ክርስቶስ የሱስ። ክንድሕነሉ ንኽእል ካልእ ስም ኣብ ትሕቲ ሰማይ ንሰብ ኣይተዋህበን። ሓደ። ግብሪ ሃዋርያት 4:12። ድሓር እንታይ ኢሉ? እዚ ወንጌል ዮሃንስ ዝፀሓፈ ሰብኣይ ሃዋርያ ምስ ክርስቶስ ዝነበረ፣ ነዚ ሓቂ እዚ ከሽርፎ ከሎ ኣብ መልእኽቱ፣ ኣብ ቀዳማይ መልእኽቲ ዮሃንስ ምዕራፍ 5 ካብ 10 ክሳዕ 12 እንተንቢብናዮ፣ እዚ ቃል እዚ ንጹር ገይሩ ጽሒፍዎ ኣሎ። ካብ 10፣ ብወዲ ኣምላኽ ዝኣምን እቲ ምስክር ኣበይ? ኣብ ውሽጡ ኣለዎ። እቲ ንኣምላኽ ዘይኣምን፣ ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኑ፣ ንዕኡ ስምዕዎ ኢልካ ተዘይሰሚዕካዮ፣ ንኣምላኽ ትንዕቕ፣ ንወዱ ኸዓ ትነጽግ ኣለኻ እሞ ኩነኔ የለካ። ስማዕ፣ ንሱ ጥራይ እቲ መድሓኒ። ኣምላኽ ብዛዕባ ወዱ መስኪሩ እዩ፣ ንዕኡ ስምዕዎ ኢሉ እዩ። ኣይትሰምዕን? ዘዳግም 18 ፍቕዲ 18 ክሳዕ 21፣ ሙሴ ንደቂ እስራኤል ኣብ በረኻ እናመርሖም ከሎ፣ ኣምላኽ ከምዚ ኸማይ ዝበለ ነቢይ ከተንስኣልኩም እዩ፣ ንዕኡ ስምዕዎ። ንዕኡ ዘይትሰምዕ ነፍሲ ካብ ህዝባ ክትብንቆስ እያ ኢሉ። እዚ ቃል እዚ ደጊምዎ ዶ ጴጥሮስ? እወ፣ ኣብ ግብሪ ሃዋርያት ምዕራፍ 3 ካብ 17 ክሳዕ 21 ኣንብቦ። እግዚኣብሔር ይመስገን። እምበኣር እንታይ ኢሉ? ብወዲ ኣምላኽ ዝኣምን እቲ ምስክር ኣብ ውሽጢ ኣለዎ። እቲ ንኣምላኽ ዘይኣምን ነቲ ኣምላኽ ብዛዕባ ወዱ ዝመስከሮ ምስክር ስለ ዘይኣመኖ ንዕኡ ሓሳዊ ገይርዎ ኣሎ። ሓሳዊ ትኸውን። ብዙሓት ሓሰውቲ ኣገልገልቲ ናይ ኣምላኽ ኢና እናበሉ፣ ክርስትያን ኢና እናበሉ ሰብ ከስሕቱ ዝውዕሉ። ስምዒ፣ ንመን ትሰምዒ? ንመን ትሰምዕ? ኣምላኽ ኢሉ ሽዑ ናይ ዘለኣለም ህይወት ከም ዝሃበና፣ ኣምላኽ ሂቡና። ከመይ ገይሩ ሂቡና? ከምዛ ወንጌል ዮሃንስ ምዕራፍ 5 ዘላ፣ ኣብዚኣ ኸዓ ኣብ ምዕራፍ 5 ኣብ መልእኽቱ፣ ኣብቲ ኣብ ወንጌል እዩ። ሕጂ ግን ኣብ መልእኽቱ እየ ዘንብብ ዘለኹ። ኣምላኽ ናይ ዘለኣለም ህይወት ከም ዝሃበና እቲ ምስክር እዚ እሞ፣ እዛ ህይወት እዚኣ ኣብ ወዱ ኣላ። ብወዱ ገይሩ ሂቡና። እቲ ወዲ ኣምላኽ ዘለዎ ህይወት ኣላቶ፣ ወዲ ኣምላኽ ዘይብሉ ህይወት የብሉን። ተቐቢልካዮ ዶ? ህይወት ምእንቲ ክትረኽቡ ናባይ ክትመፁ ኣይትደልዩን ኢኹም ኢልዎም። ፍቕሪ ኣምላኽ ዘይብሎም ፅሑፋት ክምርምሩ ዝውዕሉ ብዙሓት እዮም እኮ። ምእንቲ እንጌርኦም ኣብ ገለ ደብርታት፣ ኣብ ገለ ቦታታት ከይዶም ተማሂሮም ዝመፁ ምእንቲ እንጌራ፣ ምእንቲ ጥቕሚ ትስሕት ኣለኻ። ስሒትካ ሰብ ተስሕት ኣለኻ። ስማዕ፣ ኪንያው ፅሑፍ ትኸይድ፣ ምስ ሸይጣን ትተሓባበር። ምሳይ ዘይኮነ መቓናቕንተ ኢሉካ ኣሎ። ምሳይ ኮይኑ ዘይእክብከ ይዘሩ። ነቶም ነዚ ቃል ዝስዕቡ ሰባት ተሳጉግ ዘለኻ ስለምንታይ ዲኻ? ዓመፀኛን ናትካ መንገድን ስለ ዝሓዝካ፣ ቃል ኣምላኽ ስለ ትጠዊ። ኣምላኽ ኢሉ መዝሙረ ዳዊት 18፣ ምስ ጠዋይ ይጠዊ፣ ምስቲ ሄር ሄር እዩ፣ ምስቲ ቕኑዕ ቅኑዕ እዩ ኢሉ ዳዊት። ድሕሪ ክንደይ ተመክሮ ኣብ ህይወቱ ናይ ሳኦል ክጥወ ምስ ረኣዮ፣ ከይትጥወ ቃሉ ይትጥወ። ክጠውየካ እዩ፣ ክጠውየኪ እዩ። ኣይትጥወ። ፍቕሪ ኣምላኽ ከም ዘይብልኩም እፈልጥ ኣለኹ። ኣብ ሓምሻይ ምዕራፍ ወንጌል ዮሃንስ እየ ዘለኹ። ኣነ ብስም ኣቦይ መጻእኩም ኣይተቐበልኩምንን፣ ካልእ ብስም ርእሱ እንተመጸ ንዕኡ ክትቅበልዎ ኢኹም። ንየሱስ ትነጽጎ፣ ሸይጣን ትቕበል። ምኽንያቱ ደቂ እስራኤል ንየሱስ ነጺጎም ኣይተቐበልዎን እዮም እሞ፣ ጸረ ክርስቶስ ምስ መጸ ክቕበልዎ እዮም። ብስም ኣቦይ መጽአ ኣይተቐበልኩም፣ ብስም ርእሱ። እንታይ ማለት እዩ? ኣነ ኣምላኽ እየ ክብለኩም እዩ። ኣበይ? ኣብቲ ዝሰራሕኩሞ ቤት መቕደስ። ሕጂ ኣይሁድ ደቂ እስራኤል እታ ሳልሰይቲ ቤት መቕደስ ክሰርሑ ይዳለዉ ኣለዉ። ጸረ ክርስቶስ ኣብኣ ክመጽእ። ኣነ ብስም ኣቦይ መጻእኩም ኣይተቐበልኩምንን፣ ካልእ ብስም ርእሱ ኣነ ኣምላኽ እየ ክብል እንተ መጸ ንዕኡ ክትቅበልዎ ኢኹም። ደሓርከ ንስኻትኩም ካብ ሓድሕድኩም ክብረት እትቀባበሉ። ስለምንታይ ዲኻ ነቲ ሓቂ ከይትሕዝ ኣብ ጥቓኻ ዘሎ ይፍርሃካ? ኣነ ደኣ እዚ ሓቂ በሪህለይ ምስ በልካዮ ከሳጉጎካ እንድዩ። ነዚ ሓቂ እንተተቐቢልካዮ ከሳጉጎክ እንድዩ። ስለዚ ካብ ክብረት ኣምላኽ ክብረት ሰብ ደሊኻ ንሓቂ እናጓዕጻጽካ ትመላለስ ዘለኻ ስማዕ፣ ስምዒ። ኩለን ጽሑፋት ብዛዕባ ክርስቶስ እየን ዝዛረባ። መን እየን እተን ጽሑፋት? ሕግን ነቢያትን መዝሙራት። ብሉይ ኪዳን ኣብ ሰለስተ እዩ ዝኽፈል እሞ ኣብ ሉቃስ 24 ከነንብቦ እዩ። ንስኻትኩም ካብ ሓድሕድኩም ክብረት እትቀባበሉ፣ ነቲ ካብ ሓደ ኣምላኽ እትርከብ ክብረት ዘይትደልዩ ከመይ ኢልኩም ክትኣምኑ ይኾነልኩም? ክብሮም ይኽልክሎም፣ ስልጣኖም ይኽልክሎም፣ ከይብሉኒ ይኽልክሎም። ስደት ፈሪሆም ጉዕፅፅ ጉዕፅፅ እናበሉ ኸዱ። እቲ ሓቂ እናፈለጥካ ትጉዕፀፅ፣ ሰብ ፈሪህካ፣ ክብረት ከይጎድለካ፣ ጥቕሚ ስምዒ። ኣነ ኣብ ኣቦ ዝኸሰኩም ከይመስለኩም ወይ ኣይምሰልኩም። ዝኸሰኩም ሲ ኣሎ፣ ንሱ ኸዓ እቲ ንስኻትኩም ተስፋ እትገብርዎ ሙሴ እዩ። ሙሴ ሓደ መዓልቲ ክመጽእ እዩ ኢሎም ተስፋ ገብሩ ነይሮም። ተስፋ እትገብርዎ ሙሴ እዩ። ምኽንያቱ ሙሴ መቓብሩ ይተረኽበን፣ ሓደ መዓልቲ ክመጽእ እዩ ዝብል እምነት ኣለዎም። ሄኖክ ተነጢቑ እዩ፣ ኣይሞተን፣ ሓደ መዓልቲ ክመጽእ እዩ ዝብል ነይርዎ። ኤልያስ ኣይሞተን፣ ሓደ መዓልቲ ክመጽእ እዩ ዝብል ተስፋ ኣለዎ። ግን ኤልያስን ሙሴን ኣብቲ ኸረን ታቦር ንየሱስ ኣጆኻ ክብልዎ ከሎ ኣብ ወንጌል ሉቃስ ምዕራፍ 9 ተራእዩ። ብዛዕባ ንሕና ጉያና ይወዳእና ንስኻ ግን ኣጆኻ ክብልዎ ከለዉ ኣብ ሉቃስ ምዕራፍ 9 ኣንብቦ፣ ኣንብብዮ። ኣነ ኣብ ኣቦ ዝኸሰኩም ኣይምሰልኩም፣ ዝኸሰኩም ኣሎ፣ ንሱ ኸዓ እቲ ንስኻትኩም ተስፋ እትገብርዎ ሙሴ እዩ። ንሙሴ እንተተኣምንዎ፣ ንሙሴ ሕጂ እንታይ ኢለኩም ዓንተ ወይ ሙሴ ይበሃል ወይ ሕጊ ይበሃል ወይ ሕጊ ሙሴ ይበሃል ኢለኩም። እቶም ሓሙሽተ መፅሓፍ ንሙሴ እንተተኣምንዎስ ክብል ከሎ ነተን ፅሑፋቱ ሓሙሽተ መፅሓፍቲ። ንዓይ ድማ መኣመንኩምን ነርኩም። ምኽንያቱ ብዘዳግም 18 ብዛዕባ የሱስ ተዛሪቡ ኸይዱ እዩ ሙሴ። እተን ፅሑፋት ካብ ዘይተኣምንወን ግና ብዛዕባ ሙሴ ተዛረቦ ፅሑፋት ከም ዝኾነ ኣብኡ ገሊፅዎ ኣሎ። እቲ ሙሴ ዝበሎ ፅሑፍ እዩ። ነተን ፅሑፋት ካብ ዘይተኣምንወን ግና ከመይ ኢልኩም ደኣ ንቓለይ ክትኣምንዎ? ፅሑፍ እምበር ብሉይ ኪዳን ብዛዕባ የሱስ እዩ ዝምስክር። ብምሉእ ክትጠውር ተዘይደሊኻ ሕሙም ጠዋይ ትምህርቲ ቀሲምካ እንተዘይኮንካ ብግሩህ መንፈስ ብቕኑዕ ልቢ ቃሉ ኣንቢቡ ሰብ ክጠውዮ ዘይክእል ሓቂ ኣብ ብሉይ ኪዳን ብዛዕባ የሱስ ተጻሒፉ ኣሎ። ነተን ጽሑፋት ለይትን መዓልትን ቅኒን እናበሉ ይምርምሩ። ሓበሬታ ይኽቦም። የሱስ ይመጽእ ኣሎ፣ ተቐበልዎ። ከምዚ ኸማይ ዝበለ ነቢ ከተንስኣልኩም እዩ፣ ስምዕዎ ዝብል ኢኻ ትረክብ። ኢሳይያስ ተነቢኡ ኣሎ። ድንግል ክትጠንስ እያ፣ ወዲ እውን ክትወልድ እያ፣ ስሙ ኣማኑኤል ክብልዎ እዮም። ኣብ ምዕራፍ 7፣ ምዕራፍ 9 ወዲ ተወሊዱልና፣ ህፃን ተወሊዱልና፣ ወዲ ተዋሂቡና፣ ስሙ ግሩም መካር፣ ብርቱዕ ኣምላኽ፣ ኣቦ ዘለኣለም፣ መስፍን ሰላም ክስመዩ። ኢሳያስ ምዕራፍ 9። እንሆ ዝሓረኽዎ ባርያይ ፈታውየይ። ኢሳያስ 42። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኢሳያስ 53። እንሆ ንሱ ምስ መጸ ንሕሉል ነተን ወለን ዝበለ ናብራኽ ከቕንዐን እዩ። ቅጥቁጥ ሻምብቆ ኣይሰብርን፣ ዝነድድ ዝተክኽ ጥዋፍ ኣየጥፍእን እናተባህለ ተነቢዩ። ካሊእ ከ ኣዒንቲ ዕውራት ክኽፈታ እየን፣ ኣእዛን ጸማማት ክኽፈት እዩ እናበለ ኸዓ ኢሳያስ 35 ብዛዕባ የሱስ ተዛሪቡ። ክንደይ ዘይተዛረቡ። እግዚኣብሔር ይመስገን። እሞ ኣብ ሉቃስ ክኸይድ እየ። እተን ጽሑፋት ኢልዎን ዘሎ ብሉይ ኪዳን ከንብቦ እየ። ግዜ ስለ ዝኣኸለ ሎም መዓንቲ ብሉይ ኪዳን ኣበይ ከም ዝኽፈል ብዛዕባ የሱስ ከም ዝዛረብ ተዛሪብና ክንውድእ ኢና። ሉቃስ 24 እንታይ ይብል ንሱ ኸ? ኣብ ሉቃስ 24 እንድሕር ርኢና እዚ ቃል እዚ ተዛሪብዎም ምስ ተንስአ፣ ናብ ኤማሁስ ክልተ ሰባት እናኸዱ ከሎ ሕውስ ኢልዎም ድሕሪ ትንሳኤ እታ ሳልሰይቲ መዓልቲ። ካብ 25 ክሳዕ 27፣ ሉቃስ 24፣ እንደገና ድማ ፍቕዲ 44፣ 45 ሰጊርና ክንርኢ። ብሉይ ኪዳን ኣብ ክንደይ ክፈል ብዛዕባኡ ከዓ ኩሉ ብዛዕባ የሱስ እዩ ዝዛረብ። ካብ ሙሴን ኩሎም ነቢያትን ካብ 25፣ ንሱ ድማ ኣቱም ነቢያት ብተዛረቦ ኩሉ ንምእማን ልቦም ዝደንጎየ፣ ናይ ቀደም ነቢያት በዓል ኢሳያስ፣ ኤርምያስ፣ ሙሴ፣ ዳዊት እውን ነቢዩ፣ ካልኦት ኩሎም ነቢያት፣ ዘካርያስ፣ ነቢያት ብተዛረቦ ኩሉ ንምእማን ልቦም ዝደንጎየ ዓያሹ፣ ካብ ብሉይ ኪዳን ይጠቕሰሎም ዘሎ። ክርስቶስ እዚ ሓሳረ መከራ እዚ ክጸግብ እሞ ናብ ክብረቱ ክኣቱ ናይ ግዲ ዶ ኣይኮነን በሎም። ካብ ሙሴን ኣንተ በይለኩም ነይረ፣ ወይ ሙሴ ብሎ ወይ ሕጊ ብሎ፣ ካብ ሙሴን ኩሎም ነቢያትን ሒዙ ከዓ እቲ ብዛዕባኡ ኣብ ኩሉ ጽሑፋት ዘሎ ክትርጉመሎም ጀመረ። ምስጢሩ ክቐልዓሎም፣ ምኽንያቱ ክትርጎም ዝግብኦ ኣብ ብሉይ ኪዳን የሱስ ከም ኣብነት፣ ከም ጽላሎት፣ ከም ምሳሌ፣ ከም ተምሳል፣ ከም ስእሊ፣ ከም ኣብነት ኮይኑ ስለ ዝቐረበ እግዚኣብሔር ይመስገን። ልቦም ክሳዕ ዝነዶም ኣብ 44፣ 45፣ ንሱ ድማ እዚ እቲ ምሳኻትኩም ከለኹ ኣብ ሕጊ ሙሴን፣ ሕጊ ሙሴ ከዓ ኢልዎ ሕጂ፣ ነቢያትን መዝሙራትን ብዛዕባ ዝተጻሕፈ ኩሉ ክፍጸም ይግብኦ እዩ ኢለ ዝነገርኩኹም ቃለ እዩ በሎም። ሽዑ ነተን ጽሑፋት ከስተውዕልወን፣ ኣበይ? ኣብ ብሉይ ኪዳን ዘሎ፣ ኣእምሮኦም ከፈተሎም እሞ፣ ኪዱ እምበኣር በዚ ተኸፊትልኩም ዘሎ ወንጌል ስበኹ ብዛዕባይ። ካበይ? ካብቲ ብሉይ ኪዳን። ሓድሽ ኪዳን ሽዑ ኣይተጻሕፈን ነይሩ። ብሉይ ኪዳን ሒዞም ንክርስቶስ ኣብ ብሉይ ኪዳን እናረኸብዎ ክትርጉምሎም ጀሚሮም፣ ንኹሎም ገሊጾምሎም። እግዚኣብሔር ይመስገን። እምበኣር ኣብ ቆሎሴ ምዕራፍ 2፣ ቆሎሴ እንተ ደኣ ኣንቢብና እንታይ ይብል ኣብኡ? ካብ 16፣ 17 ካልኣይ ምዕራፍ፣ ደጊም ብብልዕን መስተን፣ ብምብዓል በዓላት፣ ብሰርቂ ወርሒ ወይ ብሰዳብቲ ዝመጽ ሓደ እኳ ኣይፍረደልኩም። እቲ ብሉይ ኪዳን ዘሎ ሰንበት ብዝምልከት፣ መባልዕ ብዝምልከት፣ መስተ ብዝምልከት፣ በዓላት ብዝምልከት፣ ሸውዓተ በዓላት ኣሎ ኣብ ዘሌዋውያን 23፣ ካብቶም ሓሙሽተ መጽሓፍቲ ናይ ሙሴ ኩሎም ብዛዕባ የሱስ እዮም ዝዛረቡ። በዓላት፣ ሰርቂ ወርሒ፣ ፋሲካ ዘብዕልዎ፣ ክርስቶስ ፋሲካና እዩ። ኣበይ? ኣብ ዘጸኣት 12 ዘሎ ፋሲካ፣ ኣብ ቀዳማይ ቆሮንጦስ ምዕራፍ 5 ክርስቶስ ገንሸል ፋሲካና ተሰዊኡ እሞ ብዘይ መጸጸ በዓል ነብዕል ይብል። እግዚኣብሔር ይመስገን። እዚ ነቲ ዝመጽእ ጽላሎት እዩ። እቲ ብሉይ ኪዳን ጸንሐ ጽላሎት እዩ። እቲ ስጋ ግና ክርስቶስ እዩ። ክርስቶስ ንኹሉ ተኪእዎ። ዕብራውያን ምዕራፍ 1 ቁጽሪ 1ን 2ን፣ ኣምላኽ ብዙሕ ሳዕን ብብዙሕ መንገድን ቀዳም ነቦታትና ብነቢያት ገይሩ ምስ ተዛረቦም፣ ብዙሕ ሳዕ ብብዙሕ መንገዲ ኣብዘን ዳሕሮት መዓልታት ንኣና በቲ ወራስ ኩሉ ዝገበሮ ብኡ ንዓለም ዝፈጠረ ገይሩ ወዱ ተዛረበና። ንዕኡ ስምዕዎ ኢሉና እሞ ብኡ ተዛሪቡና ኣሎ። ንዕኡ ንስማዕ። እግዚኣብሔር ይባርኩም፣ ጸግኡ የብዝሓልኩም። ክንቅጽሎ ኢና። ኣሜን።